ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሩዝ ኢንተርቴይንመንት እዩ። ሎሚ ረቡዕ መበል 31 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ቀዳም ክትቀርብ ዝግብኣ ናብ ሎሚ ምስግጋረይ ካብ ልቢ ይቕሬታ ክሓተኩም ይደሊ። ምሉእ ትሕዝቶ መበል 31 ክፋል ናባኹም ከብላ እየ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም። የማነ ክልተ ኣባላቱ ሒዙ መኪንኡ ኣልዒሉ ናብ ገዛ እንዳ መብራት ምስ ቀረበ፣ መኪንኡ ደው ኣቢሉ የማን ጸጋም ጠሚቱ ናብ ሓደ መንደቕ ኣጸግዓ። ጆሲ ሓሳቡ ተመቓቒሉ፣ እንታይ እያ ትብለኒ ዘላ ኢሉ ተገረመ። ንዕኡ ከም ዘፍቀረቶ ውዱእ እዩ ወሲድዎ። መንገዲ ተናውሕ ምንባራ ግን ተጠራጢሩ። ሄርሞን ደሓን ጸኒሓ እንደገና ሰንቢዳ ናብ ሕቑፊ ትሪባ ተሸጎጠት። ኢና በጺሕና ነይርና። ዝቕጽል መበል 31 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ስቕ በሊ፣ ዝኾነ ድምጺ ከይትገብሪ። ኣብ ኢዶም ተኣቲና ክንስሕና ኢና። በጃኺ፣ ኩሉ ነገር ተጸምምዮ። ትሪፓ ብጥንቃቐ እዩ ድምጹ ከይስማዕ ቃላቱ ውጺወን። ሄርሞን ከምታ ዝበላ ዝኾነ ምንቅስቓስ ከይገበረት፣ እቲ ኣብ ልዕሊኦም ኮይኑ ሬድዮ ርክብ ብዓረብ ገይሩ ዝዛረብ ዝነበረ ሰብ መታን ከይሰምዖም ስቕ ኢላ ክሳብ ዝኸደሎም ተጸበየት። ዘረባ ናይቲ ወተሃደር ዓረብ ስለ ዝኾነ፣ ንሄርሞን እንታይ ይብላ ነይሩ ዋላ ሓንቲ ኣይተረድኣን። ሄርሞን ናይ ዓረብ ኣንፈት ከማን የብላን። ኣብ ልዕሊኦም ኮይኑ ክዛረብ ዝጸንሐ ወተሃደር ንድሕሪኡ ተጠውዩ ካብኦም ምስ ረሓቐ ትሪፓ ስቕ ኢሉ ጸኒሑ ዓው ኢሉ ክዛረባ ጀሚሩ። ሄርሞን ፈሪሓ፣ "ኣታ ስቕ በል ከይሰምዓና። ስቕ በል በጃኻ ሓንሳብ። ኣብዚ ከባቢ ከየሉ። ኣይትፍርሒ፣ ወጺናያ ኢና። ከይዱ እዩ። ብኸመይ ፈሊጥካ ከም ዝኸደ?" "ኣብ ጉስነት እየ እኮ ዓብየ። እግሩ ክከታተሎ እየ ጸኒሐ። ኣብ መሬት ድምጺ ክገብር ከሎ እንዳረሓቐ ተኸይዱ እቲ ድምጺ እንዳተሓተ እዩ ዝኸይድ። ሕጂ እውን ከጋጥመና ስለ ዝኽእል እዚኣ ሒዝክያ ጽንሒ። ሽምካ መን እዩ?" "ሽመይ ኤርሜስ እየ ዝበሃል። ትሪፓ ሳጓ እዩ። ኤርሜስ ሓወይ፣ ዓረብ ትሰምዕ እንተኾንካ እባ እንታይ ክብል ከም ዝጸንሐ ንገረኒ። ብዙሕ ኣይትሕሰብሉ። ብጾትና ተታሒዞም ይመስለኒ። መሬት ሱዳን ኢና ረጊጽና ዘለና። ንባዕለይ ከማን እዚ ቦታ ሕውስውስ ኢሉኒ ኣሎ። እንዴ፣ ተጋጊረ ከየሉ? እንታይ ኢኻ ትዛረብ ዘለኻ? ምሽ ክትከፍሉኒ ኢኹም፣ መንገዲ ይፈልጦ እየ፣ ባዕለይ ክመርሓኩም ኢልካ ኢኻ ኣምጺኻና? ዘይትፈልጦ ደኣ ከመይ ጌርካ ክትመርሓና ሓሲብካ?" "ይፈልጦ እየ እኮ። መንገዲ ክደናገር ግን ናይ ግድን እዩ። ለይቲ እኮ ኢና ንጓዓዝ ዘለና። ሄርሞን፣ ርግእ በሊ። ሓቦ ይሃልኺ። ሕጂ ሞት እውን እንተመጸ ምሳኺ ክመውት እየ። ቃል ኣትየልኪ እየ። ኣሕዋት ኮይንና ኢና። ኣይጠልመክን እየ። ኣብ ዝደለናዮ ክንኣቱ ኢና። ሓራይ ዶ? ኣይትሰከፊ። ኣነ ኣብ ጎንኺ ኣለኹ።" "ሓራይ በል ደሓን። እግረይ ግን እንታይ ክንገብር ኢና? ክጓዓዝ እኳ ኣይክእልን ኣለኹ። የቐንዝወኒ ኣሎ። ከመይ ኢሉ ግን ናተይ እግሪ ጥራይ በይኑ ይቆስል? ናትኩም ዳ ዘይቆስል? ናትኩም ፈውሲ ጌርኩምሉ መስለኒ ንዓይ ኣይነገርኩምንን።" "ከምኡ ኣይኮነን ወሪድና። ንስኺ ኣብ ከተማ ኢኺ ዓቢኺ። ንሕና በረኻ ኢና ዓቢና። ጎቦታትን ስንጭሮታትን እንዳተናጠርና ንእግርና ኣትሪርናዮ ኢና። ሓደራኻ ኤርሜስ ሓወይ፣ ካብ ጎነይ ከይትፍለ። ሰብ ዝበሃል የብለይን። ኖ፣ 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 ቅሰኒ። ኣብ ሱዳን ከ ዝቕበለኪ ሰብ ኣለኪ ድዩ?" "እወ ኣለኒ። ኣፍቃሪየይ እኮ ኣብ ሱዳን እዩ ዘሎ።" "እ? ኣፍቃሪኺ ኣብ ሱዳን ኣሎ?" "እወ፣ ንዑ ኢለ እንድየ ተበጊሰ።" ሄርሞን ዘይተጨበጠ ነገር ተዛሪባ። ስምዒት ናይ ትሪፓ ክቕየር ሪኣ ሰንቢዳ። ትሪፓ ብሓንሳብ እዩ ስምዒቱ ልውጥ ኢሉ። ገና ማዕርግ ንሱዳን ከይዱ ድዩ ኣይከደን፣ ክቕበላ ዲኻ ኣይክቕበላን ዘይፈለጠት፣ ከየረጋገጸት ንትሪፓ ኣፍቃሪየይ ኢላ ኣብ ጫሌዳ ሓሳብ ኣእትያቶ። መጀመርታ መስዋእቲ ክገብረላ ዝሓሰበ ምኽንያት ነይርዎ እዩ። ዓርኪ እንተ ደኣ ሃልይዋ ግን ኣትያ ስለ ትገድፎ፣ እቲ ዝገብሮ መስዋእቲ ኣብ ምንቲ ምንታይ ትርጉም ከም ዘይብሉ ተረዲኡ ሓሳባቱ ተመቓቒሉ ኣብ ውሽጡ ባእሲ ስምዒትን ሕልናን ተኸስተ። መዓርግን ቢብን መሬት ምስ ወግሓሎም ብሓንሳብ ኣብ ዓራት ኮይኖም ክሳብ መብራት ትመጽእ ዕላል ከፊቶም ተጸበዩ። "ማዕርግ፣ ካብ ንራኸብ ክሳብ ሕጂ ጽቡቅ ጌርና ኣይተላለናን። ቢቢ እየ ዝበሃል። እዚ ሽም ግን ሳጓ እዩ። ልክዕ ሽመይ ቢንያም እዩ። እስከ ጽቡቕ ጌርና ንላለ። እዚ መንገዲ እውን ብሓንሳብ ኢና ክንከዶ። ካብ ሎሚ ኣሕዋት ኮይንና ኢና። ማዕርግ ክላለዮ ዘረባ ጅምር ከብል ከሎ መብራት ህሩግ በለቶም። ምስ መብራት ድማ ሓደ ባርኔጣ ዝገበረ ወዲ "ቀልጥፉ፣ ቀልጥፉ፣ ውጹ፣ ቀልጥፉ" መልእኽቲ ኣመሓላለፈሎም። መብራት መንፈሳ ርቡሽ ነይሩ። ቴሌፎን ብብዝሒ ትቕበልን ትድውልን። ቢብን ማዕርግን ፍናንን ዝነበሮኦም ቦርሳ ጠቕሊሎም ሒዞመን ተበገሱ። ባርኔጣ ዝገበረ ወዲ መሪሕዎም ኣብ ሓንቲ ድሕሪታ ዝተሸፈነ ቶዮታ ዝዓይነታ መኪና ክስቀሉ ኣዘዞም። ቢቢ ንመብራት ክፋነዋ ከሎ ኣብ ኢዱ ሒዝወን ዝነበረ 500 ዶላር ኣብ ኢዳ ሰላም ክብላ ኣምሲሉ ኣዕሞኻ። መብራት ብዙሕ ሓጎስ ኣይገለጸትሉን። ርእሳ ምስኡ ኣይነበረን። ንየማነ ነስመራ ከም ዘፋነወቶም እያ ነጊራቶ። የማነ ከይከታተላ እሞ ህይወታን ህይወት ሰባን ኣብ ሓደጋ መታን ከይወድቕ እዩ ነይሩ ስግኣታ። "የቐንየለይ" ኢላቶ እምበር ዝኾነ ቃል ኣየውጸትን። ቢቢ ተሰቒሉ፣ መኪና ተበጊሳ፣ ነቲ በረኻ ብሕሱም ናህሪ ከም ማይ ክትሰትዮ ጀመረት። ኣብታ ዝተሰቐልዋ ቴንዳ ዝተኸደነት ቶዮታ ከምኦም ሰለስተ ሰገርቲ ጸኒሖሞም። ሓደ ወድን ክልተ ኣዋልድን። ማዕርግን ፍናንን ክልቲኦም ተሓቋቒፎም ይጓዓዙ። ቢቢ ድማ በይኑ ኮይኑ ኣብ ኢዱ ዝነበረት ንእሽተይ ጥራዝ እንዳንበበ ጉዕዞ ይቕጽል። መኪና ብርቱዕ ናህሪ ስለ ዝነበራ ተጓዓዝቲ ምስቲ ደሮናን ጥሜትን ተሓዋዊስዎም ሓደ ብሓደ ከምልሱ ጀሚሮም። ብፍላይ ፍናን ነብሱ ቀስ ብቐስ ተዳኺሙ። ምስቲ ኣብ ጎደና ዝዓበዮ ኣብ ውሽጡ ኒሞንያ ትበሃል ሕማም ነይራቶ እያ። እቲ ንፋስን ደሮናን ተሓዊስዎ ኣዳኺምዎ ኣብ ሕቑፊ ማዕርግ ደቂሱ። ኣፉ ግን ኣየቋረጸትን። ገና ናይ ተስፋ ዝገልጹ ቃላት ትህብ ነይራ እያ። ሙሉእ መዓልቲ ክጓዓዙ ውዒሎም ምሸት ሰዓት 9 ኣቢሉ ይኸውን ኣውቲስታ መኪና ናብ ሓደ ጭው ዝበለ በረኻ ወሲዱ ኣብ ሓደ ሩባ ዝርከብ ዓብዪ ገረብ ሓቢኡ ክወርዱ ሓበሬታ ሃቦም። ኩሎም ወሪዶም። ጠቕላላ ሽዱሽተ ተጓዓዝቲ እዮም። እቶም መራሕቲ ሓዊስካ ሸሞንተ ሰባት። ኣብቲ ሩባ ኣዕሪፎም ገሊኦም እውን ነብሶም ተሓጺቦም። ማዕርግ ምስኡ ሒዝዋ ዝወጸ ጻዕዳ ኣንሶላ ፍርቃ ኣብ መሬት ኣንጺፉ ፍርቃ ድማ ንፍናን ከደንኦ። ፍናን ድቃስ ወሲድዎ ኩሎም ኣብቲ ሑጻ ክድቅሱ እሞ ድሕሪ 2 ሰዓት ክብገሱ ምዃኖም ስለ ዝተነግሮም እታ ዝነበረት ሓጻር ግዜ ክጥቀሙላ የዕንቶም ከዲኖም። ማዕርግን ሓንቲ ካብተን ኣዋልድን ግን ድቃስ ኣይወሰዶምን። ማዕርግ ዝኾነ ኣራዊት መጺኡ ንፍናን ከይነኽሰሉ እዩ ዝሕሉ ነይሩ። እታ ጓል ግን በይና ኮፍ ኢላ ትሓስብ። ምስ ረኣያ ብኢዱ ምልክት ገይሩ ጸውዓ። ኣየድገመቶን። ተሲኣ መጺኣ ኣብ ጎኑ ኮፍ በለት። ሽሞም ተለዋዊጦም። ማዕርግ ዝሰምዓ ሽም ኣሰንቢዳቶ። እዚ ከመይ ኢሉ ይኸውን ኢሉ። ሽም ናይታ ጓል ኮኾብ ኮይኑ እዩ ጸኒሑ። ዝገደደ ንኮኾብ ኣዘኪራቶ። ኮኾብን ጆስን ኣብ ሳሎን ኮፍ ኢሎም ፊት ንፊት ኮይኖም እንዳዕለሉ ይመሃሃሩ። ጆሲ ቋንቋ ሽወደን ዝርድኣ ነይሩ። በረኸት ሰንበት ስራሕ ስለ ዘይነበሮ ኣርፊዱ ተሲኡ ንሳሎን ተመጸ። ክልቲኦም ገጽ ንገጽ ተዋሂቦም ከዕልሉ ስለ ዝጸንሕዎ ከይረኣይዎ ንድሕሪት ተመልሰ። ኣብ መደቀሲቱ ትርከብ ሻወር ኣትዩ ነብሱ ተሓጺቡ ድቃሱ ቀጺሉ። ኮኾብ ናይ ጀሱ ክትከውን ተሓጒሱ ይመውት። ስለዚ ግዜ ክህቦም ነይርዎ። ጀሱን ኮኾብን ክልቲኦም 1 ሰዓት ምሉእ ብዘይ ምቁራጽ ተረዳዲኦም ቋንቋ ኣጽኒዖም ምስ ሰልቸዎም ነዕርፍ ተባሂሎም ክሽነ ኣትዮም። ብሓንሳብ ኮይኖም ቁርሲ ኣዳለዉ። ንበረኸት ኣተሲኦም ሰለስቲኦም ብሓንሳብ ቆሪሶም። በረኸት ዓርከይ፣ ሎም መዓልቲ መደብ ኣለካ ድዩ የብልካን? ምስ ኮኾብ ኣብ ሓደ ቦታ ክንወጽእ ሓሲብና ኣለና እሞ ብሓንሳብ ዘይንኸይድ? በረኸት ቀልጢፉ ገለ ነገር ተረዲኡ። ጆሲ ናይ ስክፍታ እዩ ዝዛረቦ ነይሩ እምበር በይኖም ክኸዱ እዩ ዝደሊ። ንበረኸት ተሰኪፉ ከምኡ ካብ ዝብሎ በረኸት ተረዲኡ ኣይከይድን እየ ክብሎ ደልዩ። ደሓን ጆሲ ዓርከይ፣ ንስኹም ተዘናግዑ። ኣነ ግን ኣብ ሓደ ቦታ ቆጸራ ስለ ዘለኒ ግድን ክኸይድ ኣለኒ። እቲኣ ምዝንጋዕና ንኻልእ መዓልቲ ትኾና ኣለና። ንስኹም ግን ተዘናግዑ። ጆስን ኮኾብን ናይ ውሽጦም ሓጎስ ኣብ ገጾም ተነቢቡ። ኣይደገሙሉን። ሕራይ ኢሎም ክልቲኦም ተተሓሒዞም ናብታ ክኸድዋ ዝተባሃሃሉ ቦታ ተበገሱ። ጆሲ ኣብ መኪንኡ ዝሑል ሙዚቃ ወሊዑ ዕሙር ዕላል ከፊቱ ከጻውታ ጸኒሑ ሃንደበት ናብ ሓደ ኣርእስቲ ኣምጽኣ። እቲ ኣርእስቲ ስክፍታ ዝፈጥረሉ ኣርእስቲ እዩ። ኮኾበይ፣ ብቐዳማይ ዓርኪ ከም ዝነበረኪ ከም ዝወዳእኹም ነጊርክኒ። ፈጺሙ ድቃስ ኣይወስደንን። እሂ እንታይ ኮንካ? ምስኡ ደኣ ወዲእና ኢለካ ምሽ? እወ ኢልክኒ። ግን እንድዒ ሰብ እየ፣ ሕልና ኣለኒ። እቲ ምኽንያት ክፈልጦ ደልየ። ስለምንታይ ከምኡ ኮንኪ ኮኾበይ? ግልጺ ኮንኪ ንገርኒ። ጆሲ ንሱ ግደፎ፣ ምኽንያቱ ዋላ ንዓኻ ተረዲእካ ኣሎ። ኣነ ንዕኡ ኣይፈልጦን እየ። ብቴሌፎን ዝተሃንጸ ፍቕሪ እዩ ነይሩና። በቃ ንዓኻ እየ ኣፍቂረ። ዝበልካ በለኒ፣ ኣነ ናትካ ክኸውን እየ ዝደሊ። ኣህ ኮኾብ። ጆሲ ድሕሪ እዛ ቃል ኣይቀጸለን። ብናህሪ ክዝውራ ዝጸንሐ መኪና ፍጥነታ ቀኒስላ። የዕንቱ ኣብ ገጽ ኮኾብ ንዝተወሰነ ሰከንድ ተኺልወን። ጸኒሑ መኪና መታን ከይትስዕሮ ንቕድሚት ገጹ መሊሱ። ኮኾብ፣ ኣነ ጠንቂ እዚ ኩሉ ክኸውን ኣይደልን እየ። ኣይሓባእልክን እየ። ኩሉ ነገር ክትስሕቢ ጓል ኢኺ። ስለ ዝኾንኪ ንዓመታት ዝጸንሐ ድንግል ልበይ ወሲድኪ ኣብ ትሕቲ ግዝኣትኪ ክሰግድ ጌርክኒ ኢኺ። ግን ኖ፣ ኖ፣ ኖ። ውሽጠይ ምቕባል ኣብዩኒ። ሕልናይ ዝፈቕዶ ነገር ኣይኮነን። ንህወኽ ከይንህሉ ፈሪሐ ኮኾበይ። መጀመርታ ንሱ እሞ ኣብ ዝብጻሕ ይብጻሕ፣ ካብኡ ንርእዮ። ኣብ ሕማቕ ቦታ ከሎ ክንጠልሞ ግን እንድዒ፣ እንድዒ በቃ። ጆሲ፣ ሓቀይ ዶ ባዕለይ ፈኺሰ? ናቱ ኣይእትወካን እዩ። ምሽ ተረዳዲእና ኢና ይብለካ ኣለኹ። ሕራይ፣ ኣይትሕረቕ እሞ፣ ክሓተኪ እስከ። እቲ ቤት ትምህርቲ ኣፍቂረዮ ዝበልክኒ ወዲ ተትረኽብዮ፣ ንዓኺ ከም ዘፍቅር እንተዝነግረኪ፣ እሞ ኸኣ ናይ መጀመርታኺ ስለ ዝኾነስ እንታይ መልሲ ምሃብክዮ? ኮኾብ፣ ጆሲ ዘይረኣየ ውሽጣ ስንብድ ኢሉ። መልሲ ውሽጣ ፍሉጥ ነይሩ። ምተቐበልክዎ እዩ መልሳ። ንጆሲ ግን ካልእ ስምዒት ኣርእያቶ። ጆሲ፣ ኣይተጨንቐኒ። ኣነ ናትካ ክኸውን ይደሊ እየ ስለ ዝበልኩ ድዩ እዚ ኩሉ? ናቶም ምዕራፍ ተዓጽዩ እዩ። ኣነ ናቶም ዘኪረ ዝኾነ ክብል ኣይደልን እየ። በቃ፣ ናትካ ክኸውን ሓግዘኒ። ሕራይ ኮኾበይ። በቃ ይኹን። ክትሓርቂ ኢለ ኣይኮንኩን። ይኹን በቃ። ናትካ ክኸውን ናተይ ባህጊ እዩ። ኢዱ ሰዲድላ። ኮኾብ ንሱ መኪና እንዳዘወረ ናብኡ ቀሪባ ኣብ ምዕጉርቱ ክትስዕሞ ክትብል ጆሲ ገጹ ጠውዩ ከናፍሩ ቀሪብላ ጸኒሑ። ንሳ እውን ንሕስያ ኣይገበረትን። ከናፍሩ መጽያተን። ናብ ሰፈራ ኮፍ ምስ በለት ሕልናኣ ምቕሳን ከሊእዋ ትንፋሳ ኣሕጸረት። ብሓንሳብ መንፈሳ ተረቢሹ። ኣቲ ጠላም ዝብል ድምጺ ኣብ እዝና ተደጋጊሙ። ብኽያት ናይ ሃርሞኒ እንዳተመላለሰ ረቢሽዋ። ድሕሪ ንጆሲ ምስዓማ ብሓንሳብ ስምዒታ ስለ ዝተቐየረ ኣብ ውሽጢ እታ መኪና ዝኾነ ድምጺ ነበረን። ክልቲኦም ስቕ ኢሎም ጉዕዞኦም ቀጸሉ። ትሪፓ ሓወይ፣ እንታይ ደኣ ኣኹርየካ ድየ? ኖ፣ ኣየኹረኽንን። እሞ ብሓንሳብ ኢኻ እኮ ተለዊጥካኒ። እንታይ ኢለካ ድየ? ወላ ሓንቲ ኣይበልክንን። በጃኻ ንገረኒ። ዓርኪ ኣለኒ ምስ በልኩኻ ብሓንሳብ ተቐይርካ። ስለ ዘይተጸበኹ እየ ሄርሞን። ብኸመይ እሞ የብላን ኢልካ ሓሲብካ? እንድዒ፣ ስነ ኣእምሮ በይንኺ ገይረ ቀሪጸኪ። ስለዚ እየ ድማ ምሳኺ ተሪፈ። ትፈልጢ፣ ኣብ ሓደጋ ኢና እኮ ዘለና። ናብ ከምዚ ዓይነት ሓደጋ፣ ከምዚ ዓይነት ውሳነ ክወስድ ደኽእለኒ ግን እንታይ ዓይነት ሓይሊ ኢልኪ ትሓስቢ? እሞ ምሳይ ስለ ዝተረፍካ ኢኻ ምሽ ደይተታሓዝካ? እቶም ካልእ ተታሒዞም ኢልካኒ ምሽ? ሕጂ ሄርሞን፣ ሕጂ ዘረባ ንግደፎ። ኣነ ብረብሓ ዘይብሉ ኮለል ምባል ኣይፍተወንን እዩ። ተሰኪመ፣ ክንደይ ሽግር ሓሊፈ ኣብ ዝብጻሕ ኣብጺሐኪ። ምልዖ ትመስሊ ጓል ኣሕሊፈ ክህበኪ ከመይ ገይሩ ዋሕጠለይ? ወይ ድማ ሰስሬና ንርአ። ኣይተረድኣንን። እንታይ ማለት ሰስሬና ንርአ? እውያታ ትሪባ፣ ሓደ ተስፋ ዘንበርኩልካ ሰብስ ከምዚ ትብለኒ? ተጋጊኻ። ንምንታይ ብዓይኒ ረብሓ ጥራይ ትጥምተኒ? ሕልናኻ ከ ኣይሰርሕን ድዩ? ሄርሞን፣ ሕልናይ ስለ ዝሰርሐ እኮ እየ ምሳኺ ተሪፈ። ሕልናኺ ደይሰርሕ ንስኺ ኢኺ። ኣብ ግዜ ሽግርኪ ኣነ ምሳኺ ሕማቕ እንዳሕለፍኩ ናብ ካልእ ወዲ ክትከድሚ ከመይ ገይረ ክወሓጠልኪ? ኖ፣ ኣነ እኮ ሕጂ ኣይኮንኩን ምስ ካልእ ሰብ ዝኸይድ ዘለኹ። ኣፍቃሪየይ ኣለኒ እኮ እየ ዝብለካ ዘለኹ። ሄርሞን፣ ሕጂ ንበገስ። ክንብገስ ተኾይንና ግን ግድን ናተይ ክትኮኒ ኣለኪ። ኣብዚ በረኻ ናይ ልቢ ቃል ኪዳን ክንገብር ኢና። ኖ፣ በጃኻ፣ ኣነ ዓርኪ ኣለኒ፣ ናይ ልብኻ ትዛረብ ኣለኻ? ትገድፍዮ፣ ኣነ ዘይኮንኩ ናብ ሽግርኪ ዘለኹ። እወ ንስኻ፣ ግን ክጠልሞ ኣይክእልን እየ። እዚ ኩሉ ሽግር ንዕኡ ክብል እየ መሪጸዮ። በጃኻ ተረድኣኒ። እንኮ ኣብ ልበይ ዝሰፈረ ሰብ ማዕርግ ጥራይ እዩ። ተረድኣኒ። ኣነ እዚ ኩሉ ትገብረለይ ዘለኻ ሓራይ ክብለካ ወላ ሓንቲ ምጸገመኒ። ስግረዶብ ሓሲበ ኣይፈልጥን። ንማዕርግ ክብል እዚ ኩሉ ሽግር እረክብ ኣለኹ። በጃኻ፣ በጃኻ ዝኾነ ሕማቕ ኣይትሕሰብ። ኣነን ንስኻን ኣሕዋት ኮይንና ንበዳዮ። ድሓን ከኣ ኣምላኽ ይፈልጥ። ናትካ እውን ይኸውን ይኸውን። ፍጽም ክርዳእኪ ኣይክእልን እየ። ንስኺ ተረድእኒ። ትሪፓ እውን ጨኪኑ ኣብቲ በረኻ ንሄርሞን ከቢድ ሕቶ ኣምጺኡ ኣናዊጽዋ። ነብሳ ከም ትጸልእ ገይርዋ። ኣብቲ በረኻ እምቢ ክትብሎ ድፍረት ስኢና። ንማዕርግ ደልያ ክንደይ መከራ እንዳረኣየት ንትሪፓ ሓራይ ኢላ ካብ ክትራሳሕ ኣብቲ በረኻ ኣራዊት ክበልዕዋ መሪጻ። ናይ ብሓቂ ፍቕሪ ናይ ማዕርግ ኣብ ውሽጣ ከም ዘሎ ኣብታ ሰዓት እያ ኣረጋጊጻ። እሞ ደሓን ትሪፓ ሓወይ፣ ጽቡቕ ጌርካለይ እንዲኻ፣ ካብ ልበይ እየ ዘመስግነካ። ንስኻ ኪድ ዝመስለካ ግበር፣ ኣነ ድማ ዕድለይ ክርኢ። ክሳብ ሕጂ ዝገበርካለይ ካብ ልበይ እየ ዘመስግን። ተስፋ ኸኣ ገይረልካ ነይረ እንድየ። ካብ ዘይኮነ ግን ደሓን ዋላ ይምት። ሓደራ ንማዕርግ እንተረኺብካዮ ግን ማዕረ ክንደይ የፍቅሮ ከም ዝነበርኩ ንገሮ። ድሕሪ እዛ ቃል ትሪፓ ተስፋ ቆሪጹ። ኣፈራሪሑ ክረኽቦ ዝሓሰበ ልቢ ሄርሞን ርሑቕ ምዃኑ ተረዲኡ። ኣብቲ በረኻ ብዘይካ ሓሊፍካ ዝጸንሕ ቆጣቑጢ ሰብ ዝበሃል የለን። እታ ብመንኩቡ ተሰኪምዋ ዝነበረ ማይ መታን ከይትውዳእ ተጠንቂቑ ቆቁርብተይ እንዳስተያ እዩ ነቲ መንገዲ ዝጋደሎ ነይሩ። ምሉእ መዓልቲ ክጓዓዙ ውዒሎም ምሸት ሰዓት 9 ይኸውን ሩባ ረኺቦም ፍሒሮም ማይ ረኺቦም ሰትዮም ዘጉደልዋ ጃሎኖም መሊኦም ተበገሱ። ሄርሞን እውን እግራ ክሓውየላ ጀሚሩ ብእግራ ገለ መንገዲ ክትሕግዞ ፈቲና። ለይቲ ምስ ኮነ ሓንሳብ ነዕርፍ ኢሉ ኣብ ሰጣሕ ጎልጎል ሒዝዋ ኮፍ ኢሉ። ሄርሞን ምግራማ ወዲኣ። ካብ ኤርትራ ንሱዳን ክትከይድ ከምኡ ምድረ በዳ ዘሎ ኣይመስላን ነይሩ። ምድረ በዳ መንገዲ ሊብያ እዩ ዝርድኣ ንዓ። ካልእ ምድረ በዳ ከም ዘሎ ግን ሽዑ ተላልያቶ። ደኺማ ስለ ዝነበረት ኣብቲ በረኻ ቀልጢፉ ድቃስ ወሲድዋ። ትሪፓ ኣይደቀሰን። እቲ ምድረ በዳ ሓደገኛ ምዃኑ ስለ ዝፈልጥ ትሕቲ ሑጻ ዝኸዱ ኣራዊት መጺኦም ከይነኽስዎም ንሱ ሓለዋ ቀጺሉ። ኣብ ጥቓ ሄርሞን ኮይኑ ለምፓዲና ኣብ ኢዱ ሒዙ ከባቢ ይከታተል። ለይቲ ብምንባሩ መጺኡ ዝነኽሶም ኣራዊት ክህሉ ከም ዘይክእል ይግምት ነይሩ። ምናልባት ግን ኣብ ሰፈሮም እንተሃልዮም ገለ ጉድኣት ከውርድሎም ስለ ዝኽእሉ ኣብ ጽኑዕ ሓለዋ ከሎ ነብሲ ሄርሞን ደጋጊሙ ጠሚትዎ። ሄርሞን ነብሳ ስለ ዘዋደቐት ስሪኣ ብግቡእ ኣይለበሰቶን ነይራ። ኮስትማ ላዕሊ በጺሑ ስሪኣ እውን ታሕቲ ወሪዱ ገለ ክፋል ኣካላ ተቐሊዑ ይረአ ስለ ዝነበረ ትሪፓ ኣፉ ማይ መሊእዎ ስምዒቱ ኣብ ዘይቋጻጸረሉ ደረጃ በጺሑ። ሄርሞን ብኸብዳ ደቂሳ ጸኒሓ ናብ ሕቖኣ ምስ ቀየረት ክጻወሮ ኣይከኣለን። ለምፓዲናን በትርን ኣቐሚጡ ናብ ሄርሞን ቀረበ። ጆስን ኮኾብን ኣብታ ዝደልይዋ ቦታ ምስ በጽሑ ሒዞሞ ዝመጹ ምግብን መስተን ተቋዲሶም ኣብ ዕላሎም ኣትዮም። ኮኾብ ጉዳይ ወላዲታ ኩሉ ገሊጻትሉ። ጆሲ ክሳብ ሱዳን ከይዳ ክትደልያ ዘድልያ ሓገዝ ክገብረላ ቃል ኣትዩላ። መጀመርታ ግን ወረቐት ናይቲ ዓዲ ክትሕዝ ነይርዋ። ወረቐት ምስ ሓዘት እያ ክትገይሽ ትኽእል። ኣድላይ እንተኾይኑ ግን ንሱ እውን ከይዱ ደሃይ ወላዲታ ክሓተላ ምዃኑ ተስፋ ሂብዋ። እዚ ኩሉ በረኸት ክፈልጥ ከም ዘለዎ ተረዳዲኦም ናብ ዕላል ፍቕሮም ኣተዉ። ኣብ ክልቲኦም ናይ ሓሶት ስምዒት እዩ ዝረኣ ነይሩ። ጆሲ ቅሱን ኣይኮነን። ኮኾብ እውን ዝርብሻ ነገር ይመላለሳ። ንሃርሞኒ ምጥላማ ፈጺሙ ቅሳነት ከልኣ። ጆሲ ድማ ጉዳይ እቲ ማዕርግ ዝበለቶ ወዲ ቅሳነት ከሊእዎ፣ ልባ ንፈለማ ንማዕርግ ስለ ዘስፈረት ምናልባት ተረኺባቶ ናብኡ ከይዳ መታን ከይትገድፎ ናብኡ ዶ ተቃይሕ ትኸውን ዝብል ሕቶ ጭንቀት ፈጠረሉ። ከይቀሰነ እዩ ምስኣ ነይሩ። ኮኾብ ትምህርታ ጀሚራ እያ። ኣብታ ዓዲ እውን ተማሃሪት ኢላ ስለ ዝኣተወት ወረቐት ክትሕዝ ግዜ ስለ ዘይወስደላ ሱዳን ከይዳ ደሃይ ወላዲታ ክትሓትት ንበረኸት ሓዋ ነጊራቶ። በረኸት ኣብ ሓሳባ ከም ዝሰማማዕ ዝደለየቶ ሓገዝ ክሕግዛ ምዃኑ ቃል ኣትዩላ። ትሪፓ ናብ ሄርሞን ቀሪቡ ምሕሳብ ጥራይ ዘይኮነስ ንሕማቕ ስለ ዝተበገሰ ስምዒቱ ስዒርዎ ኣብ ልዕሊ ሄርሞን ሕማቕ ነገር ፈጺሙ። ሄርሞን ኣብ ዓሚቕ ድቃስ ስለ ዝነበረት ቀልጢፉ ኣይተረድኣን። ከምኡ ክገብር እውን ትጽቢት ኣይነበራን። ብዓውታ ድምጺ ገበረት። ድሮ ግን ትሪፓ ብዕሉግ ነገር ኣብ ነብሳ ፈጺምዎ እዩ። ኣብ ዝባና ከሎ ትቃለሶ ስለ ዝነበረት ኣብ ትሕቲ ሑጻ ከይመጽዎ ፈሪሑ ዝሕልዎም ዝነበረ ኣራዊት ተሳሂሎሞ። መጀመርታ ኖርማል ቃንዛ ስለ ዝገበረሉ ሄርሞን ገለ ዝገበረቶ እዩ መሲልዎ። ድሒሩ ግን ብርቱዕ ቃንዛ ምስ ተሰምዖ ተመን ከም ዝነኸሶ ተረዲእዎ መድሃኒት ካብ ቦርስኡ ክትህቦ ደጋጊሙ ተዘራሪብዋ። ሄርሞን ቃላት ናይ ትሪፓ እንዳተኾላለፉ ስለ ዝመጽዋ ሳንጣይ ሰሓብለይ እንዳበላ ክትሰምዖ ኣይከኣለትን። ንባዕላ ብዙሕ ደም ይፈሳ ስለ ዝነበረ ክትስእ ዓቕሚ ረኸበትን። በቲ ዝገበሮ ስሕተት ንነብሱ ኣዋሪድዋ። ኣብ ኣፍ ደገ ሞት ኮይኑ ምስኪን ሄዋን ምብዳሉ ብሓጢኣቱ ጣዕሳ ተሰምዖ። ሄርሞን ቃንዝኡ ካበይ ይብገስ ነይሩ ኣይተረድኣን። ዓመጽ ከም ዝፈጸመላ ተረዲእዋስ ኣውያት እውን ደርጒሓቶ እያ። ንሱ እንታይ ኮይኑ ይቕንዞ ነይሩ ግን ኣይፈለጠትን። ትሪፓ መልሓሱ ምዝራብ ኣብይዎ ሒቕ ጥራይ ይብል። ሄርሞን ይመውት ከም ዘሎ እንዳረኣየት ብኾፋ ኣውያት ደጋጊማ ኣውጸት። ኣብ ጥቓ ትሪፓ ሓደ ነዊሕ ተመን ክኸይድ ምስ ረኣየቶ ሰንቢዳ ደማ እንዳፈሰሰ ካብቲ ቦታ ክትርሕቕ ፈቲና። ሓይሊ ግን የለን። ኣብ ዘላቶ ኮይና ደጋጊማ ኣውየት። ትሪፓ ድማ ህይወቱ ሓሊፉ ኣብ ጥቓ ተደርበየ። መሬት ሕርብት ኢላታ። ክሳብ ጎረራኣ ዝልሕትት ኣውያ። ኣብቲ ከባቢ ዝነበሩ ወተሃደራት ሱዳን መጺኦም ብመኪና ኣልዒሎማ። ድሕሪ ክንደይ መሪርን ኣድካምን ጉዕዞ ማዕርግ ዝርከቦም ተጓዓዝቲ ብሰላም ሱዳን ኣትዮም። ኣብ ከሰላ ኣውቲስታ ናብ ሓደ ናይ እንዳ ሓበሻ ቤት ምግቢ ወሲዱ ውሽጢ ገዛ ዓጺዎም። እታ ገዛ ቀጻሊ ስግረ ዶብ ሰባት ሒዝዎም ምስ መጸ ዝሓብኣላ ገዛ እያ። በዓልቲ ቤቱን ሰለስተ ደቁን ዝርከብዋ ገዛ። ማዕርግን ፍናንን ብሓንሳብ ኣብታ ዝተዋህበቶም መሸማዕ ደቂሶም። ተመስገን ኢሎም ፈጣሪዮም ኣመስጊኖም። ፍናን ከቢድ ድኻም ስለ ዝነበሮ ቀልጢፉ እዩ ድቃስ ወሲድዎ። ማዕርግ ግን ኣይደቀሰን። ናብ ኮኾብ ደው ኢሉ ድምጻ ክሰምዕ እዩ ዝህወኽ ነይሩ። ኣስጋሪኡ ማይን መግብን ሒዙሎም ምስ መጸ ማዕርግ ናብቲ ኣስጋሪ ጽግዕ ኢሉ ቴሌፎን ክህቦ ለሚንዎ። ኣይበቐቐሉን። ከም ድላዩ ክድውል ኣፍቂድሉ። ለይቲ ስለ ዝነበረ ደቂሳ ከይትኸውን ፈሪሑ። ኮኾብ ግን ኣይደቀሰትን ጸኒሓ። ናይ ሱዳን ቁጽሪ ክትድወል ምስ ረኣየታ ሃርሞኒ ዝኸውን ኢላ ኣይተቐበለታን ነይራ። ደጋጊሙ ምስ ደወለላ ግን ሃሎ ኢላቶ። ሃሎ ኮኾበይ፣ ኣነ ሃርሞኒ እየ። ሃርሞኒ ሓወይ፣ ከመይ ቀኒኻ? ሓወይ ትብል ድምጺ ምስ ሰምዓ ዝነበሮ ናፍቖት ሃሲሱ። ናፊቑ ደው ኢሉ ሓወይ ምስ በለቶ ግንባሩ ብኢዱ ሃሪሙ ሕርቃኑ ኣውጸ። ክብሎ ዝሓሰበ ኩሉ ፋሕ ኢልዎ። እሞ ኮኾበይ፣ ክትሕጎሲ ንገዛይ ክምለስ ወሲነ ኣለኹ። ጽባሕ ንግሆ ክንብገስ ኢና። ኣብ ገዛ ምስ ኣተኹ ደው ኢለ ዳይኪ ክገብር እየ። ኣይንጣፋእ። ሕራይ? ባይ ኮኾበይ። ሕራይ ሃርሞኒ፣ ከምኡ ይሓይሽ። ጽቡቕ፣ ጽቡቕ ውሳነ ኢኻ ወሲንካ። ገዛ እትው ኢልካ ግን ደውለለይ ኢኻ። ሕራይ? በጃኻ ሃርሞኒ፣ ንፋቶ ኣሕዋት ከም ንኸውን ግን ኣይጠራጠርን እየ። ሕራይ ኮኾበይ። ክንደየናይ ኮኺ ንራኸብ? ተተራኺብና ድማ እዚ ዝበልክዮ ጥራይ ዘይኮነ ኪኖ ሕውነት እውን ክንቅጽል ኢና። ንዓኺ ኸኣ ኣምላኽ ሓሳብ ልብኺ የስምረልኪ። ዝፈጠርክዮ ህይወት ይመቅረልኪ። ቻው። ሕራይ? ኣይትሕመቒ ኸኣ። ህይወት ብኹሉ ነገራት ብድህያ ኣለኪ። ኣብ ዓለም ተፍቅሮ ክትከስር ከቢድ እንድሕር ኮይኑ፣ ተፍቅሮ ሰብ ክትረክብ ከኣ ጸጋ እዩ። ተፍቅርዮ ሰብ ረኺብኪ ስለ ዘለኺ ሓንቲ ኣይትኾንን ኢኺ። ቴሌፎን ኣብ እዝና ዓጺዋ። ሞባይል ናብ ዋናኣ ክመልሳ እንዳኸደ ቁጽሪ ናይ ኮኾብ ኣብ ብላክሊስት ኣእተዎ። ኮኾብ ጭንቀት ገይራ። ከም ኣመላ ሞባይላ እያ ደርብያ ዓቕላ ኣጻበበት። ልበይ ብጃኻ ንኹሉ ምጽዋር ከኣልለይ። ልበይ ብጃኻ ንኹሉ ምጽዋር ከኣልለይ። ቢቢ ንጽባሒቱ መሬት ምስ ወግሐ ምስቲ ሒዝዎም ዝመጸ ሰብኣይ ተራኺቡ ብዛዕባ መንገዶም ተዘራሪቡ። ኩሉ ሕሳቦም መብራት ከም ዝኸፈለቶ ነጊርዎ። ቢቢ ኣየመነን። እቲ ኩሉ ሽሓት ከመይ ጌራ ከፊላቶ ኢሉ። እቲ ኩሉ ሽሓት ከመይ ጌራ ክትከፍሎ ትኽእል ኢሉ። ተሓጋጊዞም ከም ዘምጽዎ ግን ነጊርዎ። መብራት መሳርሕቶም ኮይና እያ ጸኒሓ። ካልእ ማሕዘኡ እውን ኣብ ካርቱም ክትቅበሎም ምዃና ብዝርዝር ነጊርዎ። ንካርቱም መኽየዲኦም ዝኸውን ባዕሎም ክኸፍልዎ ምዃኖም ምስ ነገሮ ቢቢ ኣመስጊኑ ናይ ካርቱም ጉዕዞ ባዕሉ ክኸፍሎ ተሰማሚዑ ኣብታ መዓልቲ ምስ ሓደ ሱዳናዊ ንካርቱም ተበገሱ። ሰለስቲኦም ኣብታ ናይ ሱዳናዊ መኪና ተሰቒሎም ድሕሪ ናይ ነዊሕ መዓልታት ጉዕዞ ሱዳን ካርቱም ብሰላም ኣተዉ። ሓንቲ ለይቲ ምስቲ ሒዝዎም ዝመጸ ሰብኣይ ሓዲሮም፣ ንጽባሒቱ እታ ክትቅበሎም ዝተባህለት ሰበይቲ ከም ዝመጸቶም ተነጊርዎም ናብ ሳሎን ተጸውዑ። ሰለስቲኦም ካብ መደቀሲኦም ወጺኦም ንሳሎን ከዱ። ቀዳማይ ሳሎን ዝኣተወ ማዕርግ እዩ። ኣጋይሽ ክትቅበል ዝመጸት ሰበይቲ ሓፍ ኢላ ሰላም ክትብሎ ኢዳ ምስ ሰደደት፣ ደድሕሪ ማዕርግ ዝመጸ ወዲ ርእይ ኣቢላ ነብሳ ብሓንሳብ በረድ ተቐየረ። የዕንታ ፈጢጡ፣ "ቢቢ! ቢቢ ዲኻታ?" ዓው ኢላ ጸውዐት። ቢቢ ርእይዋ ነብሱ ፈጥፈጥ በለ። ክወድቕ ደልዩ። መጀመርታ ኣይለለየቶን ነይራ። ድሓር ግን ክልቲኦም ጽቡቕ ገይሮም ተዘኻኺሮም እዮም። ደሃይ ውላዱ ከም ዝረኸበ ርግጸኛ ኮይኑ፣ ኣይ ሓጎስ ኣይ ስንባደ ተሓዋዊስዎ። ኣብ መሬት ረፈጥ በለ። ንሳ እውን ሃለዋታ ኣጥፊኣ ኣብ መሬት ወደቐት። ክቡራት ተሰማዕቲ፣ መበል 31 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ካልኣይ ምዕራፍ እውን ኣብዚ ክትውድእ እያ። ኣብ ሓጺር ግዜ ሳልሳይ ምዕራፍ ሒዘልኩም ክመጽእ እየ። ኣብ ሳልሳይ ምዕራፍ ከ እንታይን እንታይን ፍጻሜታት ኮን ይለዓሉ ይኾኑ? ኮኾብ ንሱዳን ክትመጽእ ሓሲባ ኣላ። ጆስ እውን ምስኣ ኣብ ጎና ከም ዝኸውን ቃል ኣትዩላ ኣሎ። ኮኾብ ሃርሞኒ ንገዝኡ ከም ዝተመልሰ እያ ትፈልጥ። ሱዳን መጺኣ ኸ ምስ ኣዲኣ ክትራኸብ ድያ? ቢቢ ሃንደበት ኣደ ውላዱ ረኺብዋ ኣሎ። ውላዱ ኸ ክረክብ ድዩ? ኣቦይ ተወልደ ምስ ቢቢ ገለ ምትእስሳር ከም ዘለዎም ፈሊጥና ኣሎና። በዓልቲ ቤቶም ዝመተት ዝመስሎም እውን ብህይወት ኣላ። ሄርሞን ተዓሚጻ እያ። ትሪፓ ሞይቱ እዩ። ሄርሞን ወተሃደራት ሱዳን ሒዞማ ሱዳን ኣትያ ኣላ። እዚ ኩሉ ዓበይቲ ፍጻሜታት ኣብ ሳልሳይ ምዕራፍ ክዝንተወልና እዩ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ፣ ሳላ ሞራልኩም እየ ዝሰርሕ ዘለኹ። ንትገብሩለይ ዘለኹም ሞራል ካብ ልቢ እየ ዘመስግኖ። ገና ጀማሪ ስለ ዘለኹ መታን ክዓቢ ሕውነታዊ ምኽርኹምን ርእይቶታትኩምን ብዘይ ምብቃቕ ተገዲስኩም ብኽፉት ልቢ ክትጽሕፉለይ እየ ዝላቦ። ሰላም ቅነ። ኣይንፈልጢ ዘይናፍቕ ብዛዕባኺ ዝጭነቕ እንተንውሐ ምፍልላይ ንዘለኣለም የክጽበ። ኣይንፈልጢ ዘይናፍቕ ብዛዕባኺ።